ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብ ኤሪ ዛራ ቴክ? ናይ ሎሚ መደብና ካብ ዝተፈላለዩ ጽሑፋት ተመርኲስና ብዛዕባ ድሕሪ 24 ዓመት ዝተወልደት ናጽላን ኣብ ስድራ እንዳ ካርዴሽያን ካብ ዘጋጠሙ ኣደንጸውቲ ክስተታት ምስ መርገም ድዮም ወይስ ምስ ኣጋጣሚታት ክስርዑ፣ ከምኡ ድማ ኣብዚ ግዜ እዚ ካብ ዝናፈሱ ዘለዉ ንኽትኣምኖም ዘሸግሩ ወረታት ከም ዝሞቱ ተነጊሩሎም ከብቅዕ፣ ግን ከኣ ብህይወት ኣብዛ ዓለም ኣለዉ ዝበሃለሎም ህቡባት ሰብ ዝና ናይዛ መሬት ብሓቂ ብህይወት ኣለዉ ዶ? ነዘን ኣቐዲምና ዝጠቐስናየን ትሕዝቶታት ብምትኳር ኢና ናይ ሎሚ መደብና ከነቕርብ። ምሳና ሕበሩ። ኣብ ጥቅምቲ 1992 ከም ዝተጠንሰት ዝንገረላ ኣሜሪካዊት ናጽላ፣ ኣብ 25 ሕዳር 2017 ከም ዝተወልደት ማዕከናት ዜና ኣሜሪካ ኣቃሊሐን። ብመሰረት መደበር ቴሌቪዥን CNN፣ እታ ናጽላ ኣብ ደረጃ ደቂ እንከላያ ኣይተድልየናን እያ ተባሂላ ብወለዳ ንሃገራዊ ማእከል ልግሲ ደቂ ኣሜሪካ፣ ማለት ናሽናል ኤምብሪዮ ዶኔሽን ሰንተር፣ ብነጻ ተወፍያ። እቲ ማእከል ከኣ ደቂ እንከላ ኣብ መደስከሊ፣ ማለት መብረዲ፣ ብምእታው ን24 ዓመታት ዓቂብዋ ድሕሪ ምጽናሕ፣ ውላድ ደልዮም ንዝመጽዎም ቲና ጊብሰንን ቤንጃሚንን ንዝተባህሉ ኣሜሪካውያን መጻምድቲ ሂብዋ። ቲና ከኣ ነቲ ደቂ ብሓገዝ ዶክተር ጀፍሪ ኪናን ዝተባህለ ክኢላ ናብ ማህጸና ድሕሪ ምስግጋር ኣብ ሕዳር 2017 ምጭውቲ ቆልዓ ከም ዝተገላገለት ተገሊጹ። ንነዊሕ እዋን ፍረ ማህጸኖም ካብ ምርኣይ ተዓጊቶም ዝጸንሑ ኣብ ምብራቓዊ ቴነሲ ዝነብሩ መጻምድቲ፣ እዛ ረኺቦማ ዘለዉ ህጻን ካብታ ብልግሲ ዝወለደታ ጓል 28 ዓመት ኣደ፣ ማለት ቲና ጊብሰን፣ ብዓመትን መንፈቕን ጥራይ ከም እትዓብዩ ተገሊጹ። ውላደይ ዳርጋ መሰታያ ክትብል ድማ ነቲ ኣጋጣሚ ብስምዒት ትገልጾ። ቅድሚ ሕጂ ብደረጃ ዓለም ን24 ዓመታት ተዓቂቡ ዝጸንሐ ደቂ ተመሊሱ ናብ ማህጸን ኣትዩ ጥዑይ ውላድ ክውለድ ናይ መጀመርታ ተመክሮ ምዃኑ እቶም ክኢላታት ይገልጹ። ኣብ ከተማ ቴነሲ ዝመደበሩ ሃገራዊ ልግሲ ደቂ ኣሜሪካ፣ ተወሳኺ ቆልዑ ክህልዎም ዘይደልዩ ኣሜሪካውያን መጻምድቲ ነቲ ደቂ ናብቲ ሕክምና መጺኦም ክልግስዎ ተማሕጺኖም። መርገም ድዩ ዕድል፣ ስድራ እንዳ ካርዴሽያን ዝኣተዉ ሰብኡት ሕማቕ ዕድል የጋጥሞም ኣሎ እንተበልናኩም ከ? ስድራ ካርዴሽያን ኣብ መፋርቕ 1995 እያ ነቲ ኣብ መዓልታዊ ህይወታ ከም ስድራ ዘጋጠምዋ ፍጻመታት ከም መደባ ብመሳኾቲ ቴሌቪዥን ከተቕርብ ዝጀመረት። ሳላ ጽቡቕ መልክዕን ጽቡቕ ቅርጺ ሰብነትን ዝውንና ኣባላት እዛ ስድራ ድማ ኣብ ሓጺር ግዜ ዝናን ሃብትን ክድልባ ጀመራ። እንተኾነ ግን ኣብ ልዕሊ እዛ ስድራ ሓደ መርገም ከም ዘሎ ብሰፊሑ ይእመን። እቲ መርገም ድዩስ ወላ ኣጋጣሚታት ኣብ ደቂ ተባዕትዮ ኣባላት እዛ ስድራ ንፍቕሪ ምስተን ጎራዙ ዝዛመዱን ደቂ ተባዕትዮን እዩ ዝረአ። እቲ ናተን ጸገም ኢሉ ዝግለጽ ድማ ካብ ኣቦታ ስድራ ሮበርት ካርዴሽያን እዩ ክረአ ዝጀመረ። በቲ ዘጋጠሞ ፍትሕ ምስ በዓልቲ ቤቱ ክሪስ ብዙሕ ሕጉስን ቅሱንን ዘይነበረ ሮበርት፣ ግዜኡ ኣብ ዝተፈላለየ ኣብያተ መስተ ምስ ዝተፈላለያ ደቂ ኣንስትዮን የሕልፎ ብምንባሩ፣ መስተ ሰትዩ እንከሎ መኪንኡ ብናህሪ እናዘወረ ምስ ዓንዲ ተጋጭዩ ከም ዝሞተ እዩ ዝግለጽ። እቲ ገንዘብ ስውር መርገም ኣለዓዒሉ ዝተባህለት ስድራ ካርዴሽያን ድማ ዘይንቡር ተርእዮታት ከጋጥማ ጀሚሩ። ሮብ ካርዴሽያን እቲ እንኮ ሓዊ ደቂ ካርዴሽያን እዩ። እተን ኣሓቱን ኣዲኤንን ኣብ ካሜራታት ክቐርባን ገንዘብ ከኻዕብታን ክብላ ነቲ እንኮ ሓወን ረሲዐንኦ። ሮብ ውሉፍ መግቢ ብምዃን ኣብ ሓጺር ግዜ ክብደት ሰብነቱ ብናህሪ ክውስኽ እዩ ተራእዩ። ብኡ ምኽንያት እዩ ድማ ጸቕጢ ክስምዖ ዝጀመረ። ካብኡ ድማ ሓገዝ ሕክምና ንምርካብ ኣብ ሓደ ማእከል ተሃድሶ ተዓቒቡ። እቲ ምስ ኣዲኡን ኣሓቱን ዝነበሮ ርክብ ድማ ብገዛእ ፍቓዱ ኣቋረጾ። እዛ ብጠቕላላ ካብ ቀዳማይን ካልኣይን ሰብኡታ ሽዱሽተ ደቂ ዘፍረየት ኣደ እዛ ስድራ፣ ድሕሪ ኣብ 1991 ምስ ቀዳማይ በዓል ቤታ ነበር ሮበርት ካርዴሽያን ምስ ተፋትሐት፣ ሽዑ ንሽዑ እያ ምስ ህቡብን ዕዉት ኦሎምፒክ ዝነበረ ብሩስ ጁኒየር ዝተመርዓወት። ምስ ብሩስ እውን ብዙሕ ምዉቕ ሓዳር ክትምስርት ኣይከኣለትን። ክልተ ቆልዑ ምስ ወለዱ ኣብ 2014 ተፈላለዩ። እቲ ዘገርም ግን ብሩስ ድሕሪ ምስ ክሪስ ምፍትሑ ጾትኡ ካብ ወዲ ተባዕታይ ናብ ጓል ኣንስተይቲ ከም ዝቐየሮን ብካትሊን ዝብል ስም ይጽዋዕ ከም ዘሎን ይፍለጥ። እዚ ወዲ 67 ዓመት ኮይኑ ዘሎ ብሩስ ጁኒየር ናይ ሎሚ ኣጸዋውዓ ካትሊን ኣብ 2015 ብዘካየዶ ሕክምናዊ መጥባሕቲ ናይ ሆርሞን ምቅይያር ከም ዝገበረን እዚ ዘግበሮ ምኽንያት ድማ ኣብተን ን23 ዓመታት ምስ በዓልቲ ቤቱ ነበር ክሪስ ዘሕለፈን እዋናት ርቡሽ መንፈስ ከም ዝነበሮን ካብኡ ንምህዳም ነዚ መጥባሕቲ ኣካይድዎ ክኸውን ከም ዝኽእልን ማዕከናት ዜና ኣቃሊሐን። ብዘይካዚ ምንኣስ በኹርታ ስድራ ዝኾነት ኪም ካርዴሽያን ብጠቕላላ ሰለስተ ግዜ ክትምርዖ እንከላ፣ እቲ ናይ መጀመርታ መርዓኣ ግን ገና ጓል 20 ዓመት እንከላ ክኸውን እንከሎ፣ ካብ 4 ዓመት ግን ክሓልፍ ኣይከኣለን። ብድሕሪኡ እውን ኣብ 2011 ልዕሊ 10 ሚልዮን ዶላር ወጻኢታት ዝፈሰሶ መርዓ ምስ ውሩይ ተጻዋታይ ኩዕሶ ሰኪዔት ዝኾነ ክሪስ ሃምፈርሰን ቃል ኪዳን ኣሰረት። እቲ ዝተኻየደ ፈንጠዝያ ዝበዝሖ ቃል ኪዳን ግን ኪኖ 72 መዓልታት ክሓልፍ ኣይከኣለን። ድሕሪ ምስ ኪም ምፍትሑ ዘይቀደዎ ክሪስ ዘይነበሮ ወልፍታት መስተን ካልእን ከማዕብል እንከሎ፣ ብቕዓቱ ድማ ሃንደበት ከም ዘንቆልቆለን ይግለጽ። እዚ እናኾነ እውን ኪም ኣብ ማዕከናት ዜና ብምቕራብ ሕማቕ ባህሪ ከም ዘለዎን ፈታዊ ነብሱን ተሃራራማይን ከም ዝኾነ ድሕሪ ምግላጻ ህቡብነቱ ባይታ ክዘብጥ እዩ ተራእዩ። ብሰንኪ እዚ ድማ ኣደዳ ዘይተደልየ ጭንቀትን ካልእን ብምዃን ናብ ጥፍሽና ኣምሪሑ። ብድሕሪኡ ድማ ኣብ 2014 ምስ ህቡብ ደራፋይ ቅዲ ራፕ ዝኾነ ኬኒ ዌስት ተመርዕያ ከም ዘላን ክሳብ ሕጂ ኣብ ደሓን ኩነታት ከም ዘለውን ይግለጽ። ንሕና እውን ሓዳሮም የሰስኖ ጥራይ ኢና ክንብል ንኽእል። ብዘይካዚ ንእሽቲ ሓብቲ ኪም ዝኾነት ኮሊ ካርዴሽያን ምስ ህቡብ ተጻዋታይ ኩዕሶ ሰኪዔት ዝኾነ ላማራ ኦዶም ፍቕራዊ ዝምድና መስሪታ ከም ዝነበረት፣ እንተኾነ ግን ድሕሪ ምስ ኮሊ ፍቕራዊ ዝምድና ምምስራቱ ዘይቀደዎ ላማራ ኦዶም ኣብ ዘይተደለየ ውሉፍ ዕጸ ፋረስ ብምዃን ካብቲ ሃብትን ዝናን ዝደለበሉ ስፖርታዊ ሞይኡ ከም ዝተኣለየን ህይወቱ ከም ዝተዘራረገን ድሕሪኡ እውን ኣብዚ ኣትዩ ከይተባህለ ከም ዝጠፍአን ይግለጽ። እዚ ጥራይ እውን ኣይኮነን። ቦኽሪ ገዛ እንዳ ካርዴሽያን ዝኾነት ኮትሊኒ ካርዴሽያን ምስ ስኮት ጀመረቶ ፍቕራዊ ዝምድና ኣብ ሓዳር ምስ ኣተዉ ንሓጺር ግዜ ጥራይ እዩ ሰጒሙ። እዚ ጥቡቕ ርክብ ምስ ስድርኡ ዝነበሮ ስኮት ድሕሪ ምስ ኮርቲኒ ዝመስረትክዎ ሓዳር ካብ ስድራይ ተፈላለየ። ኣደዳ ዘይተደለየ ወልፍታት ከም ዝኾነን ገንዘቡ ድማ ኣብ ፈቐድኡ ክባኽኖን ከም ዝጀመረን ገሊጹ። ድሕሪ ምፍትሑ ድማ ኮርቲኒ ካብቲ ናቱ ፍርቂ ሃብቲ ተማቒላ ከም ዝተፈላለዩን በዚ ዘይተዓገሰ ኣጋጣሚ ድዩ ወይስ መርገም ስድራ እንዳ ካርዴሽያን ይቕጽል ኣሎ። ኣብ 2015 ኪም ካርዴሽያን ንሓደ ህንዳዊ ጠንቋላይ ነዚ መርገም ካብ ስድራኣ ከልዕለላ 1 ሚልዮን ዶላር ከም ዝሃበቶን እንተኾነ ገንዘቡ ምስ በልዐ ልዕሊ ዓቕመይ እዩ ከም ዝበላን ይግለጽ። ምዉት ዶ ይትንስእ? እቲ ህቡብ ናይ ቅዲ ራፕ ደራፋይ ዝኾነ ቱፓክ ኣብ 1996 ብዝተተኮሰሉ ጥይት ኣብ ሎስ ኣንጀሎስ ከም ዝተቐትለ እዩ ዝፍለጥ። እንተኾነ ግን ብብዙሓት ወገናት ከም ዘይሞተን ኣብ ምድሪ ዓለም ብህይወት ከም ዘሎን ወረታት ከናፍሱ ጀሚሮም ኣለዉ። እቲ ከምዚ ከብሎም ዝኸኣለ ምኽንያት ድማ ድሕሪ ሞቱ ሬስኡ ኣብዚ ኣትዩ ከይተባህለ እዩ ተሰዊሩ። እዚ ድማ ንሰባት ከም ዝሞተ ንኽእምኑ ዝገበርዎ ምዃኑ ይገልጹ። ብተወሳኺ እውን ድሕሪ ሞቱ ንሱ ዝሰርሖም ደርፍታት ብስሙ ክስርሑ ጀሚሮም ክብሉ እንከለዉ፣ ገለ ወገናት ድማ ኣብ ዝተፈላለዩ ቦታታት ከም ዝተራእየን ምስ ገለ ህቡባት ሰባት ምስ ከም በዓል ሪሃና ኣብ ስእሊ ከም ዝተራእየን ይገልጹ። ንጉስ ናይ ቅዲ ፖፕ ዝኾነ ደራፋይ ማይክል ጃክሰን ኣብ 2009 ብሰንኪ ሸለልትነት ናይ ዶክተሩ ከም ዝሞተ እዩ ዝንገረሉ። እንተኾነ ካብ ማዕከናት ዜና ናጽነት ንምርካብ ኢሉ እዩ ከም ዝሞተ ተገሊጹ እምበር ብህይወት ኣሎ ዝብሉ ወገናት እናበዝሑ ይመጹ ኣለዉ። ምኽንያቱ ብሰንኪ እቲ ዘጋጥሞ ዝነበረ ናይ ጋዜጠኛታትን ሰኣልትን ብዛዕባ ናቱ ወረታት ንምዝርጋሕ ክስንዱ ንምሕሳብ ኣብ መዓልታዊ ንጥፈታቱ ጣልቃ ይኣትዉ ስለ ዝነበሩ እዩ ክበሃል እንከሎ፣ ገለ ወገናት ከኣ ማይክል ጃክሰን ምስ ሞተ ከም ኩሉ ሰብ ጸሎተ ፍትሓት ክግበረሉ እንከሎ ሳንዱቕ ሬስኡ ኣይተኸፈተን ነይሩ፣ ስለዚ ሞት ማይክል ጃክሰን ሓሶት እዩ ክብሉ ይስምዑ ኣለዉ። ኤልቪስ ፕሬስለይ ኣብ 50ታት ዝነበረ ንጉስ ናይ ሮክ ኤን ሮል ዝተባህለ ቅዲ ሙዚቃ ደራፋይ እዩ። እዚ ገና ኣብ 42 ዓመቱ ብሰንኪ ወቕዒ ልቢ፣ ገለ እውን ብሰንኪ ምውሳድ ልዑል ዓቐን መድሃኒት ወይ እውን ነብሱ ቀቲሉ ሞይቱ ክኸውን ይኽእል እዩ እናተባህለ ክግለጽ ዝጸንሐ ህቡብ ደራፋይ ከም ዘይሞተን ብህይወት ከም ዘሎን እዩ ዝጋዋሕ ዘሎ። እንተኾነ ግን ኤልቪስ ብህይወት ኣሎ ዝብል መርትዖታት ኣይተረኸበን ዘሎ። ኣብ ዓለም ሓደ ካብ ዝዓበየ ዝና ዘለዎ ተዋሳኣይ ሪቨር ፎኒክስ እዩ። እዚ ገና ወዲ 23 ዓመት እንከሎ ልዑል ዓቐን መድሃኒት ወሲዱ ኣብ 1993 ኣብ ክፍሊ ቫይፐር ሞይቱ ከም ዝተረኽበ እዩ ተናፊሱ። እንተኾነ ግን ገለ ሰባት እቲ ዝተናፈሰ ወረ ሓሶት ከም ዝኾነን ብሰባት ከይፍለጥ ድማ መሸፈኒ ገጽ ማለት ማስኬራ ገይሩ ኣብ ዝተፈላለየ ናይ ፖለቲካዊ ንጥፈታት ይሳተፍ ከም ዘሎን እዩ ዝግለጽ። ብህይወት እንተሎሞ ስለምንታይ ክሕባእ መሪጹ ዝብል ግን ክሳብ ሕጂ ዘይተመለሰ ሕቶ ኮይኑ ዘሎ እዩ። እቲ ህቡብ ደራፋይን ገጣማይን ጂም ሞሪስ ኣብ 1971 በቲ ዝኸዶ ዝነበረ ሕማቕ መንገድን ዘጥረዮም ኣወለፍቲ ነገራት ከም ዝተፈላለዩ መስተታትን ሓሻትን ጠንቂ ሞቱ ክኾኑ ከም ዝኽእሉ እዩ ተገሊጹ። እዚ ገና ወዲ 27 ዓመት እንከሎ ህይወቱ ዝሰኣነ ጂም ሞሪስ ኣብዚ ግዜ እዚ ብህይወት ኣሎ ዝብል ወረታት ይንዛሕ ኣሎ። ጂም ካብቲ ዝነበሮ ሕማቕ ህይወት ንምምላጥ ተሓቢኡ ከም ዘሎ እዩ ዝግለጽ። ክቡራትን ክቡራንን ተኸታተልትና፣ ንሎሚ ዝበልናዮ ትሕዝቶ መደብና እዚ ክትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ብኻልእ ትሕዝቶ መደብ የራኽበና። ኣኣብ ዘለኹሞ ዓወትን ኣሳልጦን።